ሰላም ተኸታተልቲ ፊፊ ሾው፣ ከመይ ቀኒኹም? ሰላም ክትህልዉ እናተመነኹ፣ ሎማዓንቲ ኸኣ ብሓድሽ ቪድዮ መጺአኩም ኣለኹ። ምሳኹም ዘለኹ ሰመረ። ናይ ሎማዓንቲ ቪድዮና ንደለይቲ ወይ ከዓ ንተምሃሮ ቪድዮ ኤዲቲንግ ኣዝያ ሓጋዚት ዝኾነ ሶፍትዌር እየ ሒዘልኩም መጺአ ዘለኹ። ከመይ ጌርና ከም ንጥቀመላ ኸኣ ምሉእ ቪድዮ ከርእየኩም እየ። ክሳብ መወዳእታ ምሳይ ጽንሑ። እታ ሶፍትዌር ፕሮሾው እያ ትበሃል። ፕሮሾው ፕሮዲውሰር። ከም ትሪእዋ ዘለኹም እቲ ናታ ኣይኮን ወይ ሎጎ ነዚ ዝመስል። እዛ ፕሮሾው ፕሮዲውሰር ወይ ከዓ ፕሮሾው ትበሃል ሶፍትዌር ከዓ ንምንታይ ይጠቕመና? ፎቶ ናብ ቪድዮ ትቕይረልና ማለት እዩ። ወይ ከዓ ሓደ ፕሮፌሽናል ዝኾነ ስላይድ ሾው ብቐሊሉ ከም ንሰርሕ እያ ትሕግዘና። ዳብል ክሊክ ጌርና ንኸፍታ። ከምዚ ኢላ ክትክፈተልና ክትጅምር እያ። ድሓር እቲ ኢንተርፌስ ከምዚ ኢሉ መፅና ማለት እዩ። ስለዚ ኣብዚ ኢና ክንሰርሖ። መጀመርያ እንታይ ኢና ንገብር? ኣብዚ ስእልታት ኢና ክነእቱ ማለት እዩ። እቲ ስላይድ ክንገብሮ ዘለና ስእልታት ኣብዚ ኢና ክነእትዎ። መጀመርያ መሪፅናዮ ክንፀንሕ ኣለና ንዝያዳ ኣሳልጦ ማለት እዩ። ናብዚ ክነእትዎ እቲ ስእሊ ብቐሊሉ ድራግ ጌርና ናብዚ ክነምፅኦ ኢና። ብኻልእ ኣገባብ እውን ክነእትዎ ንኽእል። እዛ ዝቐለለት ግን ድራግ ጌርና ናብዚ ክነምፅኦ ኢና። ስለዚ መጀመርያ እዚኣ ኣብዚ ዲዛይን ክንገብራ፣ እዛ ትሪእዋ ኣለኹም ፓብሊሽ ዘላ ዲዛይን ክንገብራ ኦፕሽን ማለት እዩ። ድሕሪኡ ናብቲ ስእልታት ከይደ፣ ንኣብነት ነዚ ስእልታት እዚ ከእትዎ ደልየ ዘለኹ ኣነ፣ እዚ ገይረ እቲ ንዓይ ዘገድሰኒ ወይ ከእትዎ ደልየ ዘለኹ ስእሊ ሰሌክት ገብሮ። ድሕሪኡ ሓንቲ ካብተን ስእሊ ሒዘ ኣብዚ ስላይድስ ዝብል ዘሎ ኣብዚ ፍንው የብሎ ማለት እዩ። Importing files into show ይብለና ኣሎ። ሓንሳብ ንፅበዮ፣ ከምዚ ኢሉ ይኣትወና ማለት እዩ። ሕጂ ትሪእዎ ዘለኹም እቲ ስእሊ ብናምበር ሰሪዕዎ ኣሎ። ካብ 1 ክሳብ 13 ኣሎ ማለት እዩ። ከምዚ ጌርና ስክሮል እናገበርና ክንሪኦ ንኽእል ኢና። ካብዚ ቀፂልና እንታይ ክንገብር ኢና? ነዚ ስእሊ እዚ ኣኒሜሽን ክነእትወሉ ኢና፣ ከምኡ እውን ስላይድ ናይዚ ከዓ ክንቅይሮ ኢና ማለት እዩ። ንኣብነት ፕሌይ ተጌርና እዚ ኖርማል እዩ ዘሎ ከም ትሪእዎ ዘለኹም። እዚ ሕጂ ኖርማል እዩ ዘሎ። ሓደ ክሬቲቭ ዝኾነ ስላይድ ክንገብር ኢና። ሕጂ እዚ በብሓደ ከምዚ ጌርና ክንመርፅ ንኽእል ኢና፣ በብሓደ ማለት እዩ። ንኣብነት ኣብዚ 30 እንድሕር ሃልዩ ንኹሉ በብሓደ ስላይድ ንመርፀሉ ማለት እዩ። ብሓፂር ኣገባብ ግን ባዕላ እዚኣ ኣውቶማቲክ ትገብረልና። ነዚ ሰሌክት ክንገብሮ ኢና፣ ኩሉ ኮንትሮል A ክገብር እየ። ነዚ ትሪእዎ ኣለኹም ብምሉኡ ሰሌክት ገይራትላ። ብድሕሪ ናበይ ይኸይድ? እዛ ትሪእዋ ዘለኹም ኣብዚኣ ሪሜክስ ትብል ዘላ ኣብዚኣ ሓንቲ ግዜ ክሊክ ይገብር። ይፅበያ ከምዚ ኢለ። ድሕሪ እተን ስእሊ ኩለን ኣብዚ መፅአን ኣለዋ ከም ትሪእዋ ዘለኹም። ነዚ ሕጂ ኣብዚ ፅሕፈት ክውስኸሉ ይኽእል፣ ስም ክውስኸሉ ይኽእል ነዚ ስእልታት ማለት እዩ። ኣነ ግን ሕጂ ኖርማል ክገብሮ ኢና። ነዚ እውን ከምዚ ጌርና ተቐዳማይ ክመፀልና ዘለና ስእሊ፣ ንኣብነት እዚኣ ትሪእዋ ኣለኹም፣ እዚኣ ቀዳመይቲ እንድሕር ደልየ ኣነ ከምዚ ገይረ ብቕድሚት የምፅኣ። እዚ ከምዚ ገይረ እቲ ናቱ ኣሰራርዓ ክቕይሮ ይኽእል እየ፣ ፀገም ዘለዎ ኣይኮነን። ከምዚ ገይረ ሰሪዐ ሰት ምስ ገበርክዎ ኣብዛ ትሪእዋ ዘለኹም ኣብ ታሕቲ ኮንቲኒው ፕላስ ፕሪቪየስ ትብል ዘላ ሓንቲ ግዜ ክሊክ ይገብር። ሕጂ ከምዚ ገይራ ባዕላ ክሬት ትገብረለይ ኣላ፣ ሓደ ሾው ክሬት ትገብር ኣላ። ሓንሳብ ንፅበያ። ሕጂ ከም ትሪእዎ ዘለኹም ሓደ ሾው ክሬት ገይራትለይ ኣላ። ኣብዚ እውን ንኽርእይዎ ተርእየና ኣላ። እንድሕር ፈቲናዮ ኣፕላይ ንብላ፣ እንተዘይኮይኑ ስቶፕ ኢልና ወይ ከዓ ሪተርን ክንመልሶ ንኽእል። ሕጂ ኣነ ፅቡቕ ስለ ዘሎ ፀገም ዘለዎ ኣይኮነን፣ ጀስት ኤግዛምፕል ስለ ዝኾነ ኣፕላይ ክብላ እየ። ድሕሪ ከምዚ ገይራ ናብቲ ኦሪጂናል ተምፀልና ማለት እዩ። ንኣብነት ኣብዚኣ ሕጂ ፕሌይ ክብላ እየ። ኩሉ ንሪኦ ከምዚ ጌርና ብምሉኡ ጌራቶ ኣላ ከም ትሪእዎ ዘለኹም። እዚኣ እንተዘይፈትያ ዳብል ክሊክ ይገብራ። ኣብዚ መፅአ ሽዑ ኣብዚኣ ሰሌክት ኮይና ከም ዘላ ክገብራ ኣለኒ። ስላይድ ስታይል ትብል ዘላ። ድሕሪኡ ኣብዚ ትሪእዎ ዘለኹም ይመርፅ ማለት እዩ። ኣብዚ ክመርፅ ከለኹ እቲ ናቱ ቪዥዋል ከ ኣብዚ የርእየኒ ኣሎ ትሪእዎ ኣለኹም። ስለዚ እናረኣኹ ይመርፅ ማለት እዩ። እዚኣ እስከ ትኹን፣ እዚኣ ሽዑ ኣፕላይ ክብላ እየ። ኣብዚ ሽዑ ኦኬ ይብላ መሊሰ። እዚ ኤክስ ክብሎ እየ። ከም ትሪእዋ ዘለኹም ተቐይራ ኣላ ማለት እዩ። ከምዚ ጌርና እዚ በብሓደ ክንቅይሮ ንኽእል ኢና። ዘ ሴም ታይም እውን እዚ ኣኒሜሽን፣ እዚ ኣኒሜሽን ትሪእዎ ኣለኹም ኣብ መንጎ መንጎ ዘሎ ንዑ እውን ዳብል ክሊክ ጌርና ኣብዚ ደስ ዝበለና ቪዥዋል ኣብዚ የርእየና ኣሎ። መሪፅና ደስ ዝበለና ንገብር ማለት እዩ። እዚ ረእይዎ ብምሉኡ ብጣዕሚ ብዙሕ እዩ። ጌርና ንመርፅ ማለት እዩ። ምስ መረፅናዮ ኣፕላይ ንብላ፣ ኣብዚ ትቕየር ማለት እዩ። ካልእ እውን ኣብዚ ቴክስት ክንፅሕፈሉ ንኽእል ኢና፣ ወይ ከዓ ሓደ ታይትል ስላይድ ጌርና ንቴክስት ጥራይ ክንፅሕፍ ንኽእል ኢና። ከም ንኣብነት መርዓ ድዩ ወይ ገለ ኢልና ሓደ ቴክስት ኢንትሮ ክንፅሕፍ ንኽእል ኢና። ነዚ ምግባር ከዓ መጀመርያ ራይት ክሊክ ገይረ ኢንሰርት ይብላ፣ ታይትል ስላይድ ይብላ። ከም ትሪእዋ ዘለኹም ሓደ ስላይድ ገይራትለይ ኣላ። ድሕሪኡ ኣብዚ እቲ ቴክስት ሃባ ትብለኒ ኣላ። ንኣብነት ኣነ ሕጂ ክፅሕፈላ ዝኾነ ሕጂ ኣነ ኣዋር ዊዲንግ ደይ ኢለ ክፅሕፍ እየ። ዊዲንግ ደይ። ኣብዚ ናቱ ስታይል፣ ፎንት ኩሉ ክንቅይሮ፣ ሳይዝ፣ ከለር ኩሉ ክንገብሮ ንኽእል ኢና። ምስ ገበርናዮ ብድሕሪኡ ኦኬ ንብላ። ከም ትሪእዎ ኣለኹም ኣብዚ መፂለይ ኣሎ ቴክስት ጥራይ ማለት እዩ። ሓደ ስላይድ ቴክስት ጥራይ ጌርና ኣለና ንኢንትሮ ድዩ ወይ ንዝኾነ። ነዚ ኸ ሓደ ኤፌክት ክገብረሉ እንድሕር ደልየ ኣብዚ ዳብል ክሊክ ይገብር። ድሕሪኡ ኣብዚ ኤፌክት ክመርፅ እየ ማለት እዩ። ከም ትሪእዎ ኣለኹም ኣብዚኣ ስላይድ ስታይል ትብል ኣላ። እዚ ቁሩብ ኣግፍሕ ከብለልኩም። እዛ ስላይድ ስታይል ትብል ዘላ ኣብዚኣ ሓንቲ ግዜ ክሊክ ንገብር። ድሕሪኡ ኣብዚ ንመርፅ ማለት እዩ። ንኣብነት ናይ ቴክስት ኣብዚ ኣለኩም ትሪእዎ ኣለኹም ከምዚ ዓይነት ኤፌክት ደስ ዝበለና ንዓና ንመርፅ ማለት እዩ። እዚ ሕጂ ንዊዲንግ ጥራይ ዘይኮነ ዝኾነ ነገራት ኤዲቲንግ ክሕግዘኩም ይኽእል እዩ። እዚኣ ክገብራ ኣነ ንኣብነት ኣፕላይ ክብላ እየ፣ ኦኬ ይብላ፣ ሰት ትኾነለይ ማለት እዩ። ነዚ ኤክስ ዝገብሮ ምስ ወዳእኹ እዚኣ ፕለይ ንበላ ንረኣያ። እታ መጀመርያ ከም ትሪእዋ ዘለኹም ሓደ ቴክስት ስላይድ ወይ ከዓ ኣኒሜሽን ሰሪሐ ኣለኹ ማለት እዩ። ኣት ዘ ሴም ታይም እውን ነቲ ስእሊ ክንፅሕፈሉ ንኽእል ኢና። ንኣብነት እዚኣ ክፅሕፈላ እንድሕር ደልየ ኣብ ታሕቲ ዝኾነ ወይ ኣብ ላዕሊ ቴክስት ዳብል ክሊክ ይገብር። ብድሕሪኡ ኣብዚ ስላይድ ትሪእዎ ኣለኹም ኣብዚ ሓደ ቴክስት ዘለዎ ሌየር ይመርፅ። ቴክስትን ስእልን ማለት እዩ። እዚ ስእልን ቴክስት ስለ ዝኾነ ዘ ሴም ታይም ካብዚ ስእልን ቴክስትን ዘለዎ ካፕሽን ዝብል ዘሎ እዚ ቴክስት ማለት እዩ። ኦኬ፣ ሕጂ እስከ ነዚኣ ክመርፅ እየ ኣነ። ኣብዚ ቴክስት ሂባትኒ ኣላ ኦፕሽን። ስለዚ እንታይ ክብላ? ኣፕላይ ክብላ፣ ድሕሪ ኦኬ ይብላ ማለት እዩ። ብድሕሪ ከምዚ ኢሉ መፀለይ ትሪእዎ ኣለኹም። ኣብዚ እንታይ ይብል ኣሎ? Enter your caption or ታይትል ይብለኒ ኣሎ። ስለዚ ኣብዚኣ ዳብል ክሊክ ገብራ ሓንቲ ግዜ ናብዚ ይመፀለይ። ኣብዚ ሽዑ እቲ ደልዮ ዘለኹ ይፅሕፎ ማለት እዩ። ንኣብነት ሚኒስተር፣ ካፒታል ሌተር ገብሮ፣ ሚኒስተር ጃክ፣ ሚኒስተር ጃክ ኤንድ ሚስ ሮዝ ጽሕፌ። ኣብዚ እውን እትሪእዎ ኣለኹም ኣብዚ መፂለይ ኣሎ። ነዚ እውን ከም ገይረ ቦታ ካብ ዮን ኮንሰን ይኽእል እየ። The same time እውን ኣብዚ እቲ ናቱ ሳይዝ ወይ ከዓ እቲ ናቱ ፎንት ይረአሉ ይኽእል እየ። ኣብዚ ክመርፅ ዝኽእል እየ። እቲ ዘለና ፎንት ኣብዚ ክመፀልና እዩ። እንጂ እዚኣ ትኾነለይ። ሳይዝ ቁሩብ ዕብይ ከብላ። ከምዚ ይኾነለይ ሳይዝ። ቁሩብ ትሕት ከብላ ነዚ። ድሕሪ ኦኬ ይብላ ማለት እዩ። ኣብ ታሕቲ ኦኬ ይብላ። ከምዚ ኢሉ ይመፀለይ። ሕጂ ከም ትሪእዋ ዘለኹም ስማቶም ኣብዚ መፂኡ ትሪእዋ ኣለኹም። ኣብዚ እውን ፕሌይ ተይልና ክንሪኦ ንኽእል ኢና። ከምዚ ጌርና ሓደ ኢፌክት ክንሰርሕ ንኽእል ኢና። ካልእ እቲ ሌንግዝ ናቱ ኣብዚ ሓፂርን ነዊሕን ክንገብሮ ንኽእል ኢና። ኣብዚ እቲ ሌንግዝ ናቱ ክንደይ ይብለና ኣሎ? ደቂቕን 41 ሰከንድ ከባቢ ይብለና ኣሎ። እዚ ከም ትሪእዎ ዘለኹም እቲ ቶታል ሌንግዝ ናቱ ወይ ከዓ እቲ ናቱ ንውሓት ማለት እዩ። ነዚ ክንውስኸሉን ክነጉድለሉን ንኽእል ኢና። ንኣብነት ኣብ ትሪእዎ ኣለኹም እዚኣ 5 ትብል ኣላ። ኣብዛ 4.5፣ 4.7 እንዳበለ ኣብዚ ዝተፈላለየ ኣሎ። ነዚ ሕጂ ሓደ ዓይነት ክንገብሮ ኢና። ነዚ ክንገብሮ ከዓ ሓንቲ ግዜ እዚኣ ሰሌክት ይገብር፣ ኮንትሮል ኤ ገይረ ነዚ ሕጂ 6 ይኹነለይ ንዓይ ብምሉእ ማለት እዩ። 6 ይኹን ገብረ እዚ ብምሉእ 6 ይቕየር ማለት እዩ። The same time እውን እዚ ኣኒሜሽን ኣብ መንጎ ዘሎ ነዚ ከዓ 3 ክገብረ እየ። ሕጂ ከምዚ ምስ ገበርክዎ እዚ ብምሉእ ሓደ ዓይነት እዩ ዝኾነለይ። ኣብዚ ከዓ እቲ ሌንግዝ ናቱ እንታይ ኮይኑ ኣሎ? ቁሩብ ወሲኹ ኣሎ ማለት እዩ። ደቂቕን 40 ገለ ነበረ፣ ደቂቕን 50 ገለን ኮይኑ ኣሎ ማለት እዩ። ሰሪሕና ምስ ወዳእና መወዳእታ እንታይ ኢና ክንገብር? ነዚ ኤክስፖርት ክንገብሮ ማለት እዩ፣ ክነውፅኦ ኢና። ስለዚ ነዚ ክንገብር ከዓ እንታይ ኢና ንገብር? ካብዛ ዲዛይን ናብዛ ፓብሊሽ ንቕይራ። ብድሕሪኡ ኣብዚ ቪድዮ ፎር ዌብ ዲቫይስስ ኤንድ ኮምፒውተርስ ትብል ኣላ። ሓንቲ ግዜ ክሊክ ንገብር። ከምዚ ኢላ ሽዑ ክሪኤት ትብል ትመፀልና። ሓንቲ ኦፕሽን ክሪኤት ንብላ። እንደገና ኣብዚ ክሪኤት ንብላ። ብድሕሪኡ ኣብዚ እቲ ፎልደር ናተይ ከምኡ እውን እቲ ስም ናተይ ኣብዚ ክመርፅ ዝኽእል እዩ። ንኣብነት ፕሮሾ ስላይድ 1 ጥራይ ክውስኸላ እየ። The same time እውን ኣብዚ ከም ዘለዎ ሴፍ ይኾነለይ ኣብቲ ዘለዎ ፎልደር ማለት እዩ። ሴፍ ይብላ። ድሕሪኡ ከምዚ ኢላ ረንደር ክትኮነልና ትጅምር። ክሳብ ትውድእ ሓንሳብ ንፅበያ። ረንደር ኮይና ምስ ወደአት ከምዚ ኢሉ መፀልና። ከም ትሪእዎ ዘለኹም "The video encoding is complete" ትብለና ኣላ። ወዲኣ ኣላ ማለት እዩ። ረንደር ኮይና ኦኬ ንብላ። ነዚ እውን ከምቲ ኣብ ፕሪሚየር ፕሮ ዝተምሃርናዮ ነዚ ፕሮጀክት ሴፍ ክንገብሮ ንኽእል ኢና። ኣብዚ ፋይል ኣቲና ሴፍ ኣዝ ወይ ከዓ ሴፍ ኢልና ነዚ ሴፍ ንብሎ ማለት እዩ። ከም ፕሮጀክት ሴፍ ይኾነልና። ቀፂልና እታ ቪድዮ ንሪኣ ኢና። ከም ትሪእዋ ዘለኹም ፕሮሾው ስላይድ 1 ከም ታሕተወይ ስም ዝሃብናያ ኣብዚ እንትለ ወሪዳ ማለት እዩ። ነዚኣ ክኸፍታ ዳብል ክሊክ ገይረ ንኽሪኣ መታን። ከምዚ ኢሉ ይመፀልና ማለት እዩ። ከም ትሪእዎ ዘለኹም እዚ ክንፅበዮ ንኽእል ኢና ክሳብ ዝውድእ። ስለዚ ከምዚ ጌርና ብቐሊሉ ሓደ ፕሮፌሽናል ዝኾነ ንዝተፈላለየ ኣጋጣሚታት ዝኸውን ቪድዮ ክንሰርሕ ንኽእል ኢና። ኣዝያ ኣገዳሲት ሶፍትዌር እያ፣ ብፍላይ ንጀመርቲ ማለት እዩ። ኣብዚ እውን ኣውድዮ ወይ ከዓ ደርፊ ኤዲት ክንገብር ንኽእል ኢና። ምስቲ ዝገበርናዮ ስላይድ ኤዲት ክንገብሮ ንኽእል ኢና። እቲ ዝፀበቐ ግን ኣብ ኣዶበ ፕሪመር ፕሮ እዩ። ኣብዚ እቲ ስላይድ ጥራይ ሰሪሕና ኣብ ኣዶበ ፕሪመር ፕሮ ኬድና እቲ ሙዚቃ ወይ ከዓ እቲ ኣውድዮ ተእቶናዮ ዝያዳ ዝበለፀ ዝኸውን። እዚኣ ከምዚኣ ጌርና ሲምፕሊ ክንጥቀመላ ንኽእል ኢና። ጠቒማትኩም ክትኸውን ተስፋ እገብር። ዝኾነ ሕቶ ወይ ርእይቶ ምስ ዝህልወኩም ኣብ ቦታ ኮመንት ጸሓፉልና። ነዚ ቻነል ሳብስክራይብ፣ ላይክ ብምግባር ተባብዓዮ። ክሳብ ብቐጻሊ ቪድዮ ዝመጸኩም ብሰላም የጽናሕና። ሰሰናዩ።